ሰላም ከመይ ቀኒኹም ዝኸበርኩም ተዓዘብቲ ኣብዚ ሓለፈ ሰሙን ናይ ዝተዘርግሓ ጋዜጣታት ሓዳሲ ኤርትራ ለሓዲሳ ኤርትራ ሓዳስን ኤርትራ ፕሮፋይልን ኣተኪራ ትዳሎ መደብ ዳህሳስ ሕትመት ሒዝናልኩም ቀሪብና ኣሎና። ስነ ስርዓት ቀብሪ ኣባል ቅዱስ ሲኖዶስ ብፁዕ አቡነ ጴጥሮስ ተፈጺሙ። ስነ ስርዓት ቀብሪ ኣባል ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራን ሊቀ ጳጳስ ሃገረ ስብከት ማእከልን ብፁዕ አቡነ ጴጥሮስ ብ22 ለካቲት ተፈጺሙ። ኣብ መላእ ኤርትራ ዝርከባ ገዳማትን ኣብያተ ክርስቲያናትን ካብ ፍርቂ ለይቲ ጀሚረን 12 ግዜ ደወል ብምድዋል ጸሎተ ፍትሓት ከብጽሓ ሊቃውንቲ ውልደ ክህነት ድማ ኣብ ርእሲ ኣድባራት ደብረጽዮን ቅድስቲ ማርያም ስብሓታት እግዚኣብሔር ጸሎተ ፍትሓትን ከብጽሑ ድሕሪ ምሕዳር ኣስከሬን ቅዱስነቶም ካብ መንበር ገዝኦም ተበጊሱ ብብፁዕ ወቅዱስ ፓትርያርክን ብፁዓን ሊቃነ ጳጳሳትን ተዓጅቡ ብሞተር ብሽክለታ ፖሊስ ትራፊክ ተመሪሑ ኣብ ርእሲ ኣድባራት ደብረጽዮን ቅድስቲ ማርያም ምስ በጽሐ ግቡእ ስርዓተ ፍትሓት በጺሑ ስነ ስርዓት ፍትሓትን ናይ መወዳእታ ፈነዋን ኣብ ርእሲ ኣድባራት ደብረጽዮን ቅድስቲ ማርያም ምስ ተዛዘመ ድማ ግብኣተ መሬት ልክዕ ፍርቂ መዓልቲ ኣብ ገዳም ቅድስተ ድንግል ማርያም ደብረ ሲና ተፈጺሙ። ኣብ ዓምዲ ዛዕባ ሎሚ ጥርዚ ንድሌት ጉጅለ ብልጽግና ኣብ ትሕቲ ዝብል ኣብ ዝቀረባ መዓልታት ካብ ሚኒስትሪ ጉዳያት ወፃኢ ኢትዮጵያ ዝተጻሕፈ ጉራን ሓሶትን ዝመልአ ንሃልኪ ህዝባዊ ርክባት ዓሊሙ ዝተዳለወ ዲፕሎማስያዊ መልእኽቲ ብዝብል ሽፋን ዝተቐናበረ ንቕሎ ዓመፅን ብክዳን ግዳይነት ክሽፍን ዝሃቀነ ኣባህላታት ዝሓቆፈ ናይ ማሕበራዊ መራኸቢታት ዳንኬራን ክንዕዘብ ቀኒና ኣለና። እዚ ብምትኹታት ክምጉዝ ዝህቅን መንሽር ብዙሕ ኣደንቋሪ ነጥብታት ዝሓቆፈ እዩ። ሓደ ካብኡ ሰራዊት ኤርትራ ክልል ዶባትና ጥሒሱ ኣትሎ ዝብል ነጥቢ ብምቕማጥ እቲ ብቐንዲ ብውሳነ ቤት ፍርዲ ናይ መወዳእታን ቀያድን ተባሂሉ ዝጸንዐ ሕጋዊ ዶባት ኤርትራ ፍጹም ኣይኮነ ዘሰምዕ ስውር መልእኽቲ ይርከቦ። እዚ በቐንዱ ነቲ ብ1908 ተወሲኑ ዝሓደረ ውዕል ዶባት ዳግማይ ተኸፊቱ ንድርድር ዘተክፉት ክኸውን ዝእመም እዩ። ምክንያቱ እቲ ሰራዊት ኤርትራ መሬት ኢትዮጵያ ሒዙሎ ዝብል ነግሒ ኣይናዩ እቲ መሬት ኢትዮጵያ ዝበሃል ዘሎ ዝብል ሕቶ ምስ ሓተትካ እቲ ኣቐዲሙ ዝተገልጠ ምስጢር ይጋደልካ ይርከቦ። ኣብ ዓምዲ ጥዕና ምስ መግብታት እንወስዶ መጠን ሽኮር ክሳብ ክንደይ ጉድኣት የውርደና ተዳሲሱ ይርከብ። መጽናዕታት ከም ዘመልክቶ ኣብ ዝሓለፉ 10 ዓመታት ብደረጃ ዓለም ኣብ ስርዓተ ኣመጋግባ ደቂ ሰብ ብዙሕ ለውጥታት ከም ዝተራየ እቲ ዓይነት ኣመጋግባ ጥዕና ዘይምዃኑ ድማ ጠንቂ ምውሳኽ ክብደትን ከስዕናን ከምኡውን ጠንቂ ምውሳኽ ግዳያት ሕማም ሽኮርን ልብን ኮይኑሎ። ሳንሰት ሜዲካል ጆርናል ዝተባህለ ሕክምናዊ መጽናዕታት ዘስፈሮ መጽሔት በዚ ንኽተሎ ዘለና ናይ ኣመጋግባ ስርዓት ኣብ ዝመጽእ 2050 ብደረጃ ዓለም ካብ ፍርቅን ላዕሊ ኣባፅሕ ከምኡውን ሓደ ሲሶ ህፃናት ኮተቴን ካብ መጠን ላዕሊ ከሰዓትን ልዕሊ ንቡር ክብደት ሰብነት ክውንኑ ከም ዝኽእሉ ይግመት። ኣብ ዓምዲ ባህልን ስነ ጥበብን 4ይ ክፋል ትሕዝቶ ኣፋዊ ግጥሚ ተጸንሐና ብሓፈሻ ይትረፍ። ኣብ ኣፋውነት ኣፋዊ ግጥምታት ኣብ ኣፋዊ ግጥምታት ዘሎ ርድኢትን ገለጻታትን እውን ክፈላለን ዝጻረር ክመስልን ይኽእል እዩ። ብፍላይ ምስቲ ኣብ ኣፋዊ ግጥምታት ዝነበረ ትሑት ግንዛበን ምጉናይ ኣፋዊ ግጥምታትን ብምንጻር ንኣፋዊ ግጥምታት ዝውሃብ ዝነበረን ዘሎም መገለጺታት በበይኑ ጌርካ ምራይ ኣገዳሲ እዩ። እቶም ክሳዕ መፋረቕን 18 ክፍለ ዘመን ንኣፋዊ ግጥምታት ዝውሃቡ ዝነበሩ ርድኢታትን ካብኣቶም ዝነቐሉ መገለጺታትን ብስቱር ንኣፋዊ ግጥምታት ኣብ ምቁንጻብን ምድራትን መሰረት ዝገበሩ እዮም ዝነበሩ። እቶም ኣብቲ እዋን ዝነበሩ መግለፂታት ኣፋዊ ግጥምታት ወነንቲ ዝተፈላለዩ ኣፋዊ ግጥምታት ዝኾኑ ኣብ መግዛእትን ቀጻሊ ዕላማታትን ገዛእትን ሓይልታትን ክኾኑ ዝዓለሙ ነበሩ። ህዝብታት ንገዛእ ነብሶም ዕልቢ ጸጋታቶም ኣትሒቶም ንኽርእዩ ከም ኣካል ናይቲ ዝካየድ ሰፋሕቲ ናይ ወራር መደባት ኣፋዊ ግጥምታቶም ናይ ምንኣስ ንባህሊ ወረርቲ ከም ዘድንቑን ከም ዝረዕሙን ምግባር እዩ ዝነበረ ተጠቒሱ። ኣብ ዓምዲ ሸባብ ንኡስ ዓምዲ ሓሳባት ከም ሱፍ ምዃን ዝብል ብዛዕባ ምስ ሱፍ ጠቀስ ምስላታት ተሰንዩ ቀሪብሎ። ኣብ ዓምዲ መዛነይ ገዝሚ ኣብ ህንዲ ምስጢር ዕድለኛታት ሰባት ጠባይን ዝምድናን ሓሳባት ካብ ምቁፅጻር ጥቕሳት ዕድል መልሲ ተመሳቐለ ቃላት ይጸንሑና። ቢትኮይን ናይ መወዳእታ ምዕራፍ ፍልቀት ገንዘብ ኣብ ባንኪ ዘሎ ሕሳብ ገንዘብ ክንዲ ዝሃጠር ይህጠር ፖርቶፊልኻ እውን ክንዲ ዝዓበረ ይዕበር ኩሉ ከም ጥረ ገንዘብ እዩ ኣብ ኣእምሮ ሰባት ዝሕሰብ። ኣብዚ ሕጂ እዋን ድማ ንጥረ ገንዘብ ካብ መሰረቱ ካብ ገጽ ምድሪ ንምጥፉ ሃቐነታት ኣሎ። ሓደ ካብኡ ናብ ናይ ሓደ ዜሮን ኮድ ብምቕያር ዲጂታላዊ ገንዘብ ኢሎም ዘጠመቑ እዩ። በዚ ኸይብቃዕ ምስ ናይ ዓለም ለኻዊ መርበብ ኮምፒውተራትን ተታሒዙ ሽሕራዊ ኢልካ ክትገልጾ ዘድፍር ባጤራ ክሬፕቶ ካረንሲ ኢሎም ዝጽውዑ ዓይነት ገንዘቡን ኣሎ። ባጤራ ክሬፕቶ ብምስጢር ተሰሪሑ ንሓፋሽ ዓለም ዝተዋሃበ ምረቐ ብዝብል ዝገልጽዎ ድማ ኣለዉ። ኣብዚ ክፍለጥን ምስ ባህር ዘልዮን ጉዳይ እዚ ተጠቕሰ ዓይነት ባጤራ ዝጭበት ባጤራ ዘይኮነ ፕሮግራምድ ክኸውን ዝኽእል ገንዘብ እዩ። ብኣገላልጾም ከይዱ ነቲ መንግስታት ኣብ ገንዘብ ዘለዎም ቁፅፅር ዘብዩ ይርከቦ።
ኣብ ዓምዲ ሞዓው ሓርብ አልተሕሪር ኣባል ማሕበር ስንኩላን ኤርትራ ተገዳላይ ኢብራሂም መሐመድ ብርሃን ንዝተረኸሉ ባብ ናብ ዝዓበየ ኣባይታ ክሰርሓሉን ክዕበየን ብምኻሉ ከም ኣብነት ተላልዩ ይርከብ። ኣብ ዓምዲ መልሕቕ አልኣዳብ ወአልፍኑን መቕፅልታት ትሕሶቲ ካልእ ኩናት ታሪክ ጉጅለ ባህሊ ቀያሕቲ ዕምበባ ብተዘክሮ ስነ ጥበባዊ እስጢፋኖስ አብርሃም ዘማች ቀሪባላ። ኣብ ሚኒስትሪ ዕዮን ሰብኣዊ ድሕነትን ባህሊ ንባብ ማሕበረሰባዊ ዕቤትን ምዕባለን ዓብዪ ኣበርክቶ ከም ዘሎ ተገሊጹ። መራሒ ሰልፊ ብልጽግና ኢትዮጵያ ኣብይ ኣሕመድ ሰነዳት ዘይኮነ ጠፊዎ እንዶ ታሪኺ ዝጎድሎ ብዝብል ንህሉ ኩነታት ኢትዮጵያን ብዝተፈላለዩ መንገድታት ዝሳነ ናይ ናተይ ባሕሪ ደሌ ሓበስ ቀደስ ዝመልስ ጽሑፍ ሰፊሩ ይርከብ። ኣብ ዓምዲ ዕልውም ወቴክኖሎጂያ ዝተፈላለዩ ሓደስቲ መዞታትን ረኽበታትን ተላልዮም ይጸንሑና። ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ቋንቋ ክጸነት መንነት ታሪክ ባህልን ይጸነት ዝብል ዛዕባ ይጸንሐና። ቋንቋ ካብ ጸንቶ ሓያሎ ጠንቅታት ሓደ ተዛረብቲ ናይቲ ቋንቋ እናዋሓዱ ክኸዱ ከለዉ እዩ። ንኣሽቱ ቋንቋታት ብዙሕ ተጠቃማይ ብዘለዎም ዓበይቲ ቋንቋታት እናተዋሕጡ ክኸዱ ዝፍጠር ተሪዮ ሓደ ምኽንያት እዩ። ቋንቋ ክጠፍእ ከሎ ድማ ምስኡ ታሪኽን መንነትን ይጠፍእ። ካብ ብዙሕነት ዝፍጠር ስምረትን ምምላን ህዝብታት ይጠፍእ። ኣብ ኣፍሪቃ፣ ኦሻንያ፣ ፓስፊክ ደሴታት ኣውስትራልያን ካብ 10 ሰባት ዘይበዝሑ ተዛረብቲ ዘለዎም ሓያሎ ቋንቋታት ኣለዉ። ኣብ ደቡብ ኣፍሪቃ ሓንቲ ልዕሊ 9 ዓመት ዕድመ ዘለዋ ሰበይቲ ጥራይ እትፈልጦ ቋንቋ እውን ምስታ ሰበይቲ ከም ትጸንት ትንቢታት ኣሎ ይርከቦ። ኣብ ዓምዲ ማሕበራዊ ዕቤት ጥቕምታት እወታውን ባህርን ልምድታትን ተዘርዚሩሎ። ኪላታት ስነ ሕብረተሰብ ንባህሪ ክገልጽዎ ከለዉ ሓደ ሰብ ኣብ ማእከል ሕብረተሰብ ኣብ ዝነብረሉ እዋናት ዘንጸባርቑ ጠባይ ዝወስዶ ስጉምታት ንክብርታትን ባህሊ ሕብረተሰብን ዘለዎ ምልክታን ንዕኡ ስዒቡ ዘርኦ ግብረ መልስን ዝገልጽ እዩ ክብሉ ይጠቕስዎ። ባህሪ ኣብ ዝማዕብልሉ እዋናት ኣካል ህይወት እንኾነ ስለ ዝኸይድ ብእወታ ይኹን ኣሉታ ንኽቕየር ከቢድ ጻዕሪ ዝሓትት ነገር እዩ። እዚ ድማ ወዲ ሰብ ብባህሪኡ ዓቀባውን ለውጥን ምቕባል ድማ ቅልጡፍ ስለ ዘይኮነ እዩ። ኣብ ህይወት ንዝምዕብል ባህሪ ስዒቡ ዝኽሰት ልማድ ወይ እውን ኣመል ሃቢት እዩ። ልማድ ብኪዳታት ስነ ልቦና ክግለጽ ከሎ ቀጻሊ ምስ ገበርካዮ ኣካል ህይወትካ ዝኸውን ነገር እዩ ክብሉ ይጠቕስዎ። ሰባት ኣብ ዕለታዊ ህይወቶም ዘንጸባርቕዎ ቀንዲ ህይወት ብባህርያቶም ይጽሎ። ነዚ ስዒቦም ብእወታ ይኹን ኣሉቶ ኣብ ህይወቶም ዝኽሰት ልምድታት ድማ የማዕብሉ። ኣብ ዓምዲ ካብ ገጻት ማሕበራዊ ሚድያ ካብ ዝሰፈሩ ትሕሶታት ድሕሪ ምቕላዕ ናይ ዝዕቡድ ስትራቴጂ እዚ በቓላት ክቡር ፕረዚደንት ኢሳያስ ኣፈወርቂ ኣብ ዞባና ህድማ ንቕድሚ ዝዓይነቱ ምሕቋን ስዒብሎ። ዘራእቲ ዕግርግር ድሕሪ ፍሽለት ናይቲ ዘይከውነታዊ ስትራቴጂኦም ናብ ጸወታ ቅብፀት ኣምሪሖም ኣለዉ። ኣበየ ከባቢኡ ተወሊዑን ተደጊሉን ዘሎ ግጭታት ብምጉሃር ቀርኒ ኣፍሪቃ ኣብዚ ዓርፍ ኩናት ሓድሕድ ከም ዝሸመም ንምግባር ድማ በዝንበትን ዕግርግር ይብል ኣለዉ። ጉዳይ ክልተ ማያት ኒል ቀይሕ ባሕርን ዛዕባ መስኮት ባሕሪ ምጥፋእ እስላማውያን ኣሸበርቲ ምኻድ ሰማያውያን ምምስራት እምበራጦርያ ኩሽ ወግዓዊ ኣፍልጦ ምምቓል ሃገራት ዝኣምሰሉ ጣቋታት ኣብዚ ዞባ ኩናት ሓድሕድ ንምሳይ ዝመረፅዎም ዛዕባታት እዮም። ሎሚ ህዝብታት ዞባና ሕሉፍ ታሪክ ዝኣክል ስለ ዝመሃሮ ነቒሖም እዮም። ድሕሪ ደጊም ደም ምፍሳስ ይኣኽለና ሰላማዊ ጽምደዩ ሕርያና ብጸቢ ፖለቲካዊ ኣይንነቖትን ንሓይልታት ግዳም ኣይንኸድምን እናበሉ ብኩሉ ሸነኻት መኸቶኦም ኣተርዒኖም ኣለዉ። በዚ ድማ እቲ ዘሎ ዓበድበድ ነዊሕ ዕምሪ ዘለዎ ይኮነን። ሓፂር ዝወቕቱ ምሕቋን ሰጊርካ ሕርያ ሰላም ህዝብታት ቀርኒ ኣፍሪቃ ተዓዋቱ ምዃኑ ብሩህ እዩ። ኣብ ዓምዲ ቃለ መሕተት መበል 3 ክፋል ዕላል ምስ ተቓላሲት ወላዲት ስዋት ኣደይ ማመት ኣርያ ዝተገብረ ርክብ ሰፊሩ ኣሎ። ኣብ ዓምዲ ልቦናን ፍልስፍና መበል 11 ክፋል ዋሕዚ ዓወት እቶም ስጉምቲ ካብ ሙሳ ዘድሓርሕሩ ሰባት መብዛሕትኡ ግዜ ብኣንጻር ስጉምቲ ሙሳ ድዮም ደው ዝብሉ። ከምኡ ዝገብሩሉ ምኽንያት ከም ሳዕቤ ናይቲ እቲ ዝወስድዎ ስጉምቲ ኣሉታዊ ውፅኢት ከይረኽቡ ስጋኣት ስለ ዘለዎም እዩ። እቶም ምድሕርሓር ዝመርፁ ሰባት ፍርሒ ዓወት ኣለዎም። ንሳቶም ቅድሚ ሕጂ ፍረ ዘይብሉ ውፅኢት ረኺቦም ክኾኑ ይኽእል እዮም። ዋላ ፍረ ረኺቦምሉ እንከሉ ፍረ ዘይረኽቡ ኮይኑ ክስምዖም ይኽእል እዩ። ከም ሳዕቤኑ ተመሳሳሊ ፍሽለት ምእንቲ ከይጋጥሞም ተወሳኺ ስጉምቲ ካብ ሙሳድ ምሒር እዮም ዘድሓርሕሩ። ልክዕ ከምቶም ዋላ ሓንቲ ዘይሰርሑ እቶም ምድሕርሓር ዝመርፁ ሰባት እውን ነቲ ዝወስድዎ ግብረ መልሲ ምኽንዩ ክገብሩ ዘይገብሮ ጻዕሪ የለን። ክንዲ ዝኾነ ኣብ እቲ ዘለዎም ደረጃ ክቕጽልሉ ዝያዳ ከም ዘርብሖም ይመርፁ ተጠቒሱ። ኣብ ዓምዲ ዳያሪ ብተፈጥሮ እንክንምሃር ቀለም ይፈስስ ሓሳባት ይስእል። ዘርእስቶም ዋሕዚ ዕላላት ምስ ዳያሪ ጸንሑና። ኣብ ዓምዲ ደልኣባብ መበል 10 ክፋል ጥሰት ለእንቤዕ መሰት ቀሪባላ። ኣብ ዓምዲ ዓማር ኣብ ንኡስ ዞባ ዓዲ ኋላ ኣብ ዓመት 2025 ብዛዕባ ዝተዓሙ መደባት ምስ ኣመሓዳሪ ንኡስ ዞባ ኣቶ ተስፋይ ኣብርሃ ዝተኻየደ ቃለ ምሕተት ሰፊሩ ይርከብ። ኣብ ዓምዲ ምን ስጅል መበል 7 ክፋል ትሕዝቶ ታሪክ ድጌ ሰውራ ቀሪባላ።
ኣብ ዓምዲ ዕንጃረ ታሪክ ቃልሲ ጓል 14 ዓመትን ከላ ምስ ህዝባዊ ግንባር ኣብ ዓመት 1984 ዝተሰለፈት ተጋዳሊት ግላይዶስ ናሽሕ ሰፊሩሎ ኣብ ዓምዲ ምህሮ ወዓባት ህግያ ምግዛእቲ ጥልያን ኣብ ኤርትራ ዘኸተሎ ዝነበረ ስርዓተ ትምህርቲ ዝድህስስ ትሕዝቶ ይጸንሐና ኣብ ዓምዲ ሸባባን ታሪኽና ንፍለጥ ኣብ ትሕቲ ዝብል ንሻርሻይ ወራር ዝምልከት ጽሑፍ ወፂ ይርከብ ኣብ ዓምዲ ተርበያት ኣብ መንጎ ሰባት ዝህሉ ርክባት ንምምሕያሽ ዝሕግዙ ሜላታት ብሂል ለባማት ገረ ሞሪንጋን ጠቕሙታቱን ዋሕዲ ደም ዝብሉ ዛዕባታት ሰፊሮም ኣለዉ ኣብ ዓምዲ ፈንዋ ዓዳት ብገዛእ ርእስና እትብል ግጥሚ ኢንጂነር መሐመድ ዓሊ እድሪስ ካብ ትካል ዕደና ቢሻ ደርፊ ቀዳሞት ውዕሎ ኣናፁ ዛንታ ልቦና ይጸንሑና ኣብ ዓምዲ ነፌት ዓመር ሓድሽ ኣብ ፈተና ዝርከብ ክታበት ባክቴርያ መልከፍትታ ስርዓተ እስትንፋስ ካብ ፀጉሪ ዝተሰርዐ ሳምናስኒ ኣብ ኣከዳድናና ሰባት ዘሎ ፍሉይነት መቐይሮን ትፈልጥዶ 10 ፍልያት ረኸቡ ንረከብ ኣብ ዓምዲ ስፖትላይት ኣብ ኤርትራ ኣብ ጥዕና ነፍሰ ጾርን ዕሸልን ምውሓስ ተጨቢጡ ዝርከብ ዓወታት ተዳሲሱ ኣብ ዓምዲ ካልቸር ኤንድ ኣርትስ ናቕፋ ሕላገት ጽንዓት ዘርእሱ ጽሑፍ ቀሪቡሎ ኣብ ዓምዲ ኦፒኒየን ኤንድ ኣናላይሲስ ጸሕተራዊ ኪናት ኢትዮጵያን ሶንኮፍ ዘይሚዛናዊ ጸጊዒ ማዕከና ዜናታትን ተተንቲኑ ኣብ ዓምዲ ኪዩኤንዲ ኣብ ስነ ጥበብ ኖርዌይ ተዓዊቱ ተዓዋቲ ግራም ኣዋርድ ዝኾነ ኤርትራዊ ደራፊ ጸሓፍን ተዋሳኢን ካሌቢሳ ገብረ የሱስ ተላሊሎ ስነ ስርዓት ቀብሪ ፕሮፌሰር ኣስመሮም ለገሰ ተፈጺሙ ካብ 1998 ንልዕሊ 20 ዓመታት ኣብ ሕቡራት መንግስታት ኣሜሪካ ዩኒቨርሲታት ሃርቫርድ ቦስተን ኖርዝ ዌስተርን ቺካጎን ከምኡውን ኮሌጅ ስዋርትሞር በኣካዳሚያዊ ኣገልግሎቱ ዓብይ ስም ዘትረፈ ፕሮፌሰር ኣስመሮም ኣብ እዋን ሓርታዊ ቃልሲ ኣብ 1984 ከምኡውን 1988 ክልተ ግዜ ናብ ሜዳ ብምእታው ዑደት ድሕሪ ምክያድ ካብ 1984 ክሳብ ናጽነት ኣብ ወንበር ማሕበር ረድኤት ኤርትራ ኣብ ኣሜሪካ ኮይኑ ኣገልጊሉ ፕሮፌሰር ኣስመሮም ለገሰ ኣብ መበል 94 ዓመት ዕድሚኡ ኣብ ሕቡራት መንግስታት ኣሜሪካ ዓሪፉ ኣብ ዓምዲ ቁጠባን ዋኒንን ካብ ቀዳሕቲ ናብ መሃሲ ቴክኖሎጂ ዘርእስቱ ዛዕባ ተበጊሱሎ ኣብዚ እዋን ብዛዕባ ምቕዳሕ ምስራቅ ወይ ካልእ ዘይቅቡል ዝበሃል ኣገባብ ተጠቂምካ ብኻልኦት ዝተማህዘ ቴክኖሎጂ ምርዓም ኣብ ጥቕምኻ ምውዓል ወይ እውን መሰል ዋንነት ናይ ዝተፈላለየ ምህዞታት ብዘይምኽባርን ናብኣ ብምስጋር እትፍለጥ ሃገር መን እያ ዝብል ሕቶ እንተዝለዓል ኣብ ኣእምሮ ብዙሓት እትመጽእ ሃገር ቻይና እያ እንተተባህለ ምግናይ ኣይኮነን ምቕዳሕ ወይ እውን ምስራቅ ቴክኖሎጂ ቅቡል ድዩ ኣይኮነን ዝብል ሕቶ ንግዚኡ ኣወንዚፍና በዚ ተግባር ትግለጽ ወይ እውን ትሕመ ካልእ ሃገርካ ኣላዶ ዝብል ሕቶ ምምላሽ ኣድላዩ መልሱ እወ ኣላ ምባር ዝብሉ እቲ ሃገርካ ሕቡራት መንግስታት ኣሜሪካ እያ ኣብ ዓምዲ ሸባብ ንኡስ ዓምዲ ሓሳባት ነገረ ምሁራት ብዝብል ልዕሊ ብኣስማቶም ግብሮምን በቲ ዩኒቨርሲታት ዝዓደሎም ኣካዳሚ ማዕረ ክፍለጡ ዝደልዩ ብዙሓት ምሁራት ኣለዉ እዚ ህዝቢ ፍረ ትምህርቶም ክለክፍ ሃረር እናበለ መሶቦ ምኽፋት ዘቕበፁ ምሁራት እውን ኣለዉ ካብ ምፍጣር ንላዕሊ ንስተዓየ ብምሳር ንቐቤታ ብምንፅልጻል ይብርሆም ብቋንቋ ኣዲኦም ዘይዛረቡ እውን ኣለዉ ብዙሓት ምሁራት ደረጃ ፍልጠቶም ብመጠን ንቋንቋኦም ዝረስዕዎም እንክልክዑ ብትግርኛ ክዛረቡ ክጽዕሩ ተዓዚብኩም ኣለኹም ነቶም ካብ ውሽጢ ፈንፂጎም ክወፁ ዘዕለቡጡ ቃላት ትግርኛ ክቕይዱ ነቲ ድሒሮም ዝወሓጦ ቃላት እንግሊዝካ ሃሰው ኢሎም ክረኽብዎ ዝገብሮ ጻዕሪ ንጸላኢኻ እኳ ኣይትምንየሉን ብትዕዝብተይ ኣብዚ ሃገር ቋንቋ ኣጽሪ ዝመልኽን ብቋንቋ ክዛረብ ስኽብ ዘይብሎን ሰብ ከም ኣባላት ሰራዊት ኣይረኣኹን ካልኣይ ክፋል ትሕዝቶ ቢትኮይን መወዳእታ ምዕራፍ ፍልቀት ገንዘብ ቀሪባላ በዚ ምክንያት ካልኦት ሃገራት ንባጤራን ምስ ዶላር ኣተሓሒዘን ዶላር ድማ ምስ ወርቂ ተተሓሒዙ ኣሜሪካ ልዕሊ ፍርቂ ካብ ናይ ዓለምና ክዝን ወርቂ ብሒታ ብምውናን ግዙፍ ቁጠባ ክትሃንጽ ኣኽኣላ ድሕሪ ግዜ ኣብ ከብሕታት ዓለም ዝነበረ ወርቂ ክጎድል ከብሕታት ኣሜሪካ ብወርቂ ክመልእ ብኣንጻሩ ድማ ዓለም ዝነበራ ብዙሕ ዶላር ኣመና ክዝቕብብ ተረአየ እዚ ዘይተዋሕጠለና ሃገራት ኤውሮፓ ኣብ ሰብዓታት ንኣሜሪካ ሸጣላ ወርቂ በቲ ኣብ ኢደን ዝነበረ ዶላር ክቕይሮ ሓተታ እንተኾነ ፕረዚደንት ኣሜሪካ ዝነበረ ሪቻርድ ኒክሶን ንኪዳን ዶላር ወርቅን ብምፍራስ ክብሪ ባጤራ ዶላር ብወርቂ ምትምያን ተሪፉ ብናይ መንግስቲ ኣሜሪካ ብቕዓትን ተኣማንነትን ክልካዕ ወሰነ ኣብዚ ጉዳይ እዚ ኣዝዩ ዘገርም ነገር እንተሃልዩ ኣሜሪካ ዋጋ ባጤራ ብሓንቲ ቃል ክልካዕ ምውሳናዩ እታ ቃል ድማ እምነት ትራስ እትብል እያ ኣብ ዓምዲ ሓሳባት መበል 74 ክፋል ሕብረተሰብ ካበይ ናበይ ብኸመይ ቀሪባላ ኣብ 2014 ኣብ ከባቢ ቦስተን ካብ ማእከል ከተማ ወፃኢ
ኣብ ዝርከብ መንግስታዊ ቤት ትምህርቲ 64 ሚእታዊት ጻዓዱ 17 ሚእታዊት ላቲኖ 9 ሚእታዊት ጸለምቲ 7 ሚእታዊት ኤሳውያን ተምሃሮ ነይሮም። እቲ ሕጊ ዕድል ትምህርቲ ኣይኮነን ኣመዓራሪው ጻዓዱ ገዛ ከም ዝቕይሩ ጥራዩ ገይሩ። ምስ መጋዓት ጻዓዱ ኸኣ መንግስታዊ ኣገልግሎታት ጸጥታ ትምህርቲ ወዘተ ኣብ ቦስተን ብምንካይ እታ ከተማ ሓንቲ ካብተን ዝለዓለ ገበና ዘለዋ ከተማ ናይ ኣሜሪካ ኮይና ሃብተማ ጻዓዱ ኣሜሪካውያን ከምዚ ዓይነት ፍልልይ ኣብ ናጻ ድሌት ዝምርኮስ ዴሞክራሲያዊ ክብሉ ይኽእሉ ይኾኑ። ንላቲኖ ጸለምትን ኤሳውያንን ግን ዓሌታዊ ሕራን ካብቲ ጁን ሻርፕ ሽበራዊ ኣገዛዝኣ ደስነት ዝብሎን ዝፍለ ኣይኮነን። ኣብ ዓምዲ ልምዓት ምስ መምሃራን ንእዞባ ማይምንን ኣንገሶም ናይዝ ግን ዳናይት ቢንያምን ዝተኻይደ ርክብ ሰፊሩ ኣሎ። ኣብ ዓምዲ ምን ሁና ወሁናክ ኣገረምቲ ነገራት ኣብ ታሪክ ንዕረፍቲ ካብ ግዝኣት ኦሃዮ ናብ ላስ ቬጋስ ዝገሸ ኣሜሪካዊ ልከንዕኦ ዝመስል ሰብ ብምርካብ ኣብ ማሕበራዊ መራኸቢታት ኣቓልቦ ብዙሓት ሰባት ከም ዝሰሓበ ተገሊጹ። ካብ ከልብን ወኻርያን ዝተዳቐለ ዓሌት እንስሳ ተረኺቡ። ኣብ ዓለም ዝተፈጸሙ ዝዓበዩ ጌጋታት ይጸንሑና። ኣብ ዓምዲ ኣልኡስራ ኣብ ቀጽሪ ዝተፈላለዩ ትካላት እናተስፋሕፈሐ ዝመጽእ ዘሎ ኣገልግሎት መጽንዕ ህጻናት ዝድህስስ ትሕዝቶ ካልኦት ስድራ ቤት ጠቀስ ጉዳያት ንረክብ። ሓገዝ ሕቡራት ኤሮጳ ንሚዛን ኩናት ዩክሬን ሩስያ ክቕይሮ ይኽእል ድዩ? ኣብ ዓምዲ ትንተና ዜና ተላዒሉሎ ፕረዚደንት ሩስያ ቭላድሚር ፑቲን ዩክሬን ብሓገዝ ትካላት ስለያ ሃገራት ምዕራብ ኣቢላ ንመሳምር ሻምብቆ ነዳዳ ሃገሩ ተጥቅዕ ምህላዋ ትማረቡዕ ከሲኖ ዋና ጸሓፊ ውድብ ንዩክሬን ዝወሃብ ዘሎ ዘይተኣደነ ወተሃደራዊ ደገፍ ከም ቀንዲ መጓሃሪ ናይቲ ኩናት ኮይኑ የገልግል ምህላው ኣብ ዝንገረሉ ዘሎ እዋን ካናዳ እውን ነታ ሃገር ናይ ኣስታት 220 ሚልዮን ዶላር ወተሃደራዊ ሓገዝ ትምጥወላላ። ካናዳ ብተወሳኺ ንዩክሬን ዘለዋ ደገፍ ንምግላጽ ክትብል ኣብ ልዕሊ 100 ንግዳውያን መራኸቢ ሩስያ እገዳ ኣንቢራላ። ብሪጣንያ እውን ኣብ ልዕሊ ኣገደስቲ ትካላት ጸዓት ፌደሬሽን ሩስያ ልዕሊ 300 ሓደስቲ እገዳታት ወሲናላ። ኣውስትራልያ ብወገና ሰደድ ነዳዲ ሩስያ ንምድኻም ዝዓለመ እገዳ ኣጽዲቓላ። ይኹን እምበር እዚ ኩሉ ንዩክሬን ዝወሃብ ወተሃደራዊ ንዋታውን ሓገዛት ብዓይኒ ፌደሬሽን ሩስያ ክረአ እንከሎ ፍጹም ኣገዳስነት ከም ዘይብሉ እዩ ዝንገር። ኣብ ዓምዲ ጥዕና ሄሞግሎቢን ብኸመይ ንመዓራርዮ ተዳህሲሱ ይርከብ። ሓደ ካብቲ ዓቕን ኣብ ደምና ዝህሉ ሄሞግሎቢን ንምዕባይ ንወስዶ ኣገባብ ትሕዝቶ ኣይረን ዘለዎ መግብታት ምምጋብ እዩ። ጸላም ከብድን ካልኦት ናይ ውሽጢ ኣካላትን ድርዓዊ ዓሳ፣ ሸልፊሽ፣ ስጋ ከብቲ፣ ቢፍ፣ ካውሎን፣ ቆስጣን፣ ስፒናችን ከምኡውን ጥረታት ፎሊክ አሲድ ቫይታሚን ቢ ኮይኑ ኣካላትና ሄመን ምፍራይ ይሕግዝ። ሄመ ክፋል ቀያሕቲ ዋህያታት ደም እዩ። ንሄሞግሎቢን ዝሓቆፍ ብዘይ እኹል ፎሊክ አሲድ ቀያሕቲ ዋህያታት ደም ብዝግብ ኣይዓኩን እዮም። እዚ ድማ ብዋሕዲ ፎሊክ አሲድ ናብ ዝስዕብ ሕማም ኣነሚያ ወይ ትሑት ዓቐን ሄሞግሎቢን የምርሓና። ፎሊክ አሲድ ካብ ስጋ ከብቲ፣ ስፒናች፣ አቮካዶ፣ ሩዝ፣ ኣዳጉራ፣ ፉል፣ ባልዶንጓን ወዘተ ክንረኽቦ ይከኣል። ኣብ ዓምዲ ማህደር ጀጋኑ መበል 16 ክፋል ወራር ቀይሕ ኮኸብን ተኸላ ቀይሕ መስመርን ቀሪባላ። መበል ሳልሳይ ክፋል ትሕዝቶ ቢትኮይን መወዳእታ ምዕራፍ ፍልቀት ገንዘብ ቀሪባላ። ታሪክ እንተዳ ተመልኪትና መሃዝነት ኣውልቀ ሰባት ዝተሰረተ እዩ። ካብቲ ወድዓዊ ኣተሓሳስባ ወፂኦም ዝኾነ ሰብ ክርዮ ዘይክል ኩርናዕ ዝጥሙቱ ብምዃኖም እዩ። ኣብ ታሪክ ካብ ኮርፖሬሽናት ወይ ትካላት ዝተረኽበ ምህዞ የለን። እንታይ ዳ ብኣንጻሩ ካብተን ኣብ ቅድሚት ዘይኮይነን ዝፃረራ ትካላት መንግስታት ኢና ንረኽቦ ተጠቒሱሎ። ኣብ ዓምዲ ካብ ዞባታት ኣግራብ ኒም ኣብ ከተማ ከረን ተዳሲሶም ኣለዉ። ገረብ ኒም ብባህሪኡ ንነዊሕ ዝኸይድ ረጎት ሰራውር ናይ ምስፋሕፋሕ ባህሪ ዘለዎም መሰረት መናድቕ ኣባይቲ ቀጽርታት ጎደናታትን ይሃስዩ። ብጭቡጥካ የማን ጸጋም ጽርግያታት ኣብ ዝርከብ መንገዲ ኣጋር ማርሻፔዲታ ዝተሃንጽ ነባርን ምዕሩግን ማቶኔላታት ንላዕሊ ሓፊሉ ሓባጥ ጎባጥ ቅርጺ ሒዙ ነይሩ። ዝተጠምዘዘ ዝተጨደደን መናድቕኑ ውሕድ ኣይኮነን። ይኹን እምበር ጌላታት ሕርሻ ከም ዝሕብሮ ይኹን ገለገለ ጉዱሳት ብተመክሮም ብግብሪ ከም ዘረጋገጽዎ ገረብ ኒም ክፈልስ ከሎ ብንእሱ ሰራውሩ ንየማን ጸጋም ከይዘርግሕ እናንጸልጸልካ ንታሕቲ ገጹ ጥራይ ከም ዝንቆት ብምግባር ጎናዊ ሳዕቤን ከም ዝየኽትል ክግበር ይከኣል እዩ ተጠቒሱ። ኣብ ዓምዲ ንቑሕ ደመና ኣብ ህይወት ሕጉሳ ዲና ብኸመይ ነረጋግጽ ዝብል ሕቶ ተመሊሱ ይርከብ። ዛንታ ንጉስ ሚዳስ ሓደ ካብ ጽንጽውያት ግሪኽ እዩ። ንጉስ ሚዳስ ድሕሪ ዝፈጸሞ ሰናይ ተግባር ከም መሶው ዝተመነዮ ህያብ ክወሃብ ሓደ ካብ ጦታት ግሪኽ መብጽሕ ኣተወሉ። ሃብቲ ሓጎስ ከመንጩ ይኽእል እዩ ካብ ዝብል እምነት ንጉስ ሚዳስ ኩሉ ብኢዱ ዝተንከፎ ነገር ናብ ወርቂ ዝቕይር ሓይሊ ክዕደሎ ሓተቶ። ከም ትምኒቱ ኸ ኩሉ ብኢዱ ዝተንከፎ ነገር ናብ ወርቂ ክቕየር ጀመረ። መግቢ ግዛዕ ዝፈትዎም ሰባት ንጉስ ሚዳስ ሃብቲ ክሕጉሶም ምዃኑ ብምእማን ዝተመንዮ ትዕድልቲ ብኣንጻሩ ከሳቐየ ጀመረ። ኩሉ ኣብ ከባቢኡ ዝርከብ ናብ ወርቂ ተቐይሩ ብሃብቲ ተኸበ እንተኾነ ህይወት ትርጉም ሰኣንላ። ዝተንከፎ ዘበለ ናብ ወርቂ ስለ ዝቕየር ብኢዱ ክትንክፍ ክስቃቕ ጀመረ። ኣደዳ ጸቕጢኻ ኮነ።
ኣብነታዊ ሓረሳይ ምምሕዳር ከባቢ ፎርቶሳዋ ዑስማን እድሪስ ያውቆብ ተላልዩ ይርከብ። ኣብ ዓምዲ ወቕፋ ፈንያ ተኸታታሊ ፊልም ምዋላና ቁፅሪ ተዓዘብታ ኣዝዩ ከም ተዓጻጸፈ ተገሊጹ። ብተወሳኺ ዝተላልዩ ንስልማት ዝበቕዑ ስነ ጥበባዊ ፍርያት ተላልዮም ይርከቡ። ኣብ ዓምዲ ሸባባያት ተራ ትምህርቲ ኣብ ልምዓት ሃገርን ኣብ ገዛ ርእሶም ዝተኣማመኑ ኣበርከቲ መንእስያት ተዳሲሱሎ። ኣብ ዓምዲ ኩርናዕ ተምሃሮ ኣገደሲ እንዶታት ንዕወት ጉዕዞ ትምህርቲ መበል 12 ክፋል ንግንዛበ ግድል ልሙዳት ስሕተታት ኣብ እንግሊዝኛ ከምኡ ድማ ዳኣላ ተምሃሮ ቀሪቡ ኣለዉ። ኣብ ዓምዲ ፍረ ጻዕሪ ኣብነታዊት ሓረስታይ ብርኽቲ ወልዳይ ጫብላይ ተላልያ ትርከብ። ኣብ ዓምዲ ሸባ ወግዒ ሸባ ምስ ፕሮፌሰር ኣስመሮም ለገሰ ቀሪብሎ። ፕሮፌሰር ኣስመሮም ለገሰ ናይ መባእታ ደረጃ ትምህርቱ ኣብ ኣስመራ ቤት ትምህርቲ ወንጌላዊት ካብ 7ይ ክሳብ 12 ክፍሊ ኣብ ኢትዮጵያ ቤት ትምህርቲ ተፈረ መኮነን ናይ ላዕለዋይ ደረጃ ትምህርቱ ድማ 1 ዓመት ኣብ ኮሌጅ ዩጋንዳ 3 ዓመት ኣብ ኮሌጅ አዲስ አበባ 10 ዓመት ኣብ ሕቡራት መንግስታት ኣሜሪካ ዩኒቨርሲቲ ሃርቫርድ ተማሂሩ። በአንትሮፖሎጂ ናይ ፒኤችዲ ማዕረግ ረኺቡ። ፕሮፌሰር ኣስመሮም ኣብ ናይ ስራሕ ተመክሩ ን25 ዓመታት ኣብ ነንበይኖም ዩኒቨርሲታት ሕቡራት መንግስታት ኣሜሪካ 1 ዓመት ኣብ ሆላንድ ምሂሩ። ካብ 1984 ክሳብ ናጽነት ኣብ ወንበር ማሕበር ረድኤት ኤርትራ ኮይኑ ምስ ህዝባዊ ግንባር ሰሪሑ። ድሕሪ መላእ ሓርነት ድማ ምስ ዝተፈላለየ ትካላት መንግስቲ ኤርትራ ብዝተፈላለየ ደረጃን ዓቕምን ኣበርኪቱ። ንባህልን ዴሞክራስን ሕብረተሰብ ኦሮሞ ዝገለጽ ክልተ ዓበይቲ ናይ ምርምር ስራሕ ዝሓዘ መጽሓፍ ከምኡውን ኣብ ሓየለ ዓውደ ዘታታት መጽናዕታውን ምርምራውን ስራሓት ኣቕሪቡ። ንሕብረተሰብ ኤርትራ ዘገድስ ብርክት ዝበሉ ዝተፈላለዩ ምርምራዊ ጽሑፋት ኣስተምህሮታትን ሰሚናራትን ብምሃቡን ሉልያ ኣበርክቶ ገይሩ። መጽሔት መንእሰይ ንጉዕዞ ህይወቱ ውፅኢት ምርምራዊ ስራሓቱን ካልእ ንመንእሰያ ዘገድሱ ጉዳያትን ኣልዒላ ግንቦት 2018 ዘካየደቶ ምቁርን መሳጥን ዕላል ይጸንሐና። ኣብ ዓምዲ ተርሙማ እቲ ዝነፍር ዝዛረብን ጻጸ ጽንጽዋይ ትዕዝብቲ መልሲ ዝተመሳቐለ ቃላት ካርቱን ዕላል ኣሌክስ መስሮት ንረከብ። ኣብ ዓምዲ ደቂ ኣንስትዮ ካልኣይ ክፋል ተዘክሮ ስዎ ኪሮስ ባቡር ብዛዕባ ተጋዳሊት ፋጥማ ዓሊ ቀሪባላ። ኣብ ዓምዲ ምን ሁና ወሁናክ ኣብ ናይ 4 ኪሎ ሜትር ብራኸ ጃንጥሉ ኣብ ክንፊ ነፋሪ ዝተኣስሮ ተወዳዳሪ ድሕሪ ግዜ ጃንጥሉ ተፈቲሑ ክድሕን ምኽኣሉ ተገሊጹ። ብ1 ሜትር ዝበጽሕ ንውሓት ጭሕሚ ኣብ መዝገብ ክብረ ወሰን ሰፈረ ኣሜሪካዊ ኣውስትራላዊት መንእሰይ ኣብ ጸወታ ሾፕኪን ፓራዳይስ 2656 ንጽል ብምእካባ ከምኡ ድማ ኣሜሪካዊ መንእሰይ ብጸወታ ቬንዳሎው 51 እብሪ ኣብ ውሽጢ 30 ካልኢት ብምዛሙ ኣብ መዝገብ ክብሪ ከም ዝሰፈሩ ተገሊጹሎ። ኣብ ዓምዲ ዚርዓ ወቕቲ ሳድ ሚኒስትሪ ሕርሻ ንኣብነታውያን ኪላታት ናይ ዝሃቦ ስልማት ሪፖርታጅ ቀሪብሎ። ኣብ ዓምዲ ዋሓት ኣልጢፋል ንህፃናት ዝምጥኑ ኣዘናጋዕትን መሃርትን ትሕሶታት ይጸንሑና። ራይ ሚኒስትሪ ሃብቲ ባሕሪ ጸጋታት ባሕሪ ንረብሓ ሓፋሽን ቁጠባዊ ምዕባለን ምውዓል ምዃኑ ምስ ዳይሬክተር ጉዳያት መንግስታዊ ማሕበራት እቲ ሚኒስትሪ ኣቶ ማሕሙድ እድሪስ ሰሊም ኣብ ዝተኻየደ ቃለ ምሕተት ተገሊጹሎ። ኣብ ዓምዲ ተቕሪር ዝተፈላለዩ ጥዕና ጠቃስ ረኽበታትን መጽናዕታትን ተላልዮም ይጸንሑና። ኣብ ዓምዲ ስፖትላይት ኣብ ኤርትራ በብገጻቱ ኣብ ቀረብ ጸዓት ሰላሰሉ ብዛዕባ ዘለዉ ሕማማት ዝድህስስ ትሕዝቶ ንረክብ። ኣብ ዓምዲ ዲቨሎፕመንት ኣብነታዊ ሓረሳይ ብረኽቲ ወልዳይ ንጥፈታትን ተላሊሎ። ኣብ ዓምዲ ኦፒንዮን ኤንድ ኣናላይሲስ ሰልፊ ብልጽግና ኢትዮጵያ ናይ ልዕልና ሃለውሶን ኣብ ባይታ ዝኸዶ ዘሎ ጉዕዞ ዕንወትን ተተንቲኑ። ኣብ ዓምዲ Q&A ስነ ጥበባውያን ማና ዮሃንስ ባትሴባ ሳሙኤል ሳምራይ ተመስገን ኤቨን ልኡልን ተላልየን ይርከባ። ዝኸበርኩም ተዓዘብትና ንሎሚ ዝተዳለወ ትሕዝቶ መደብና ኣብ ዝተፈጺሙሎ ሰላም።